ሓራይ፣ ሓራይ፣ ሓራይ። እንዲያው፣ እንዲያው። يلا. تو، تو. ኣለኹም እዚአን ካብ 1 ክሳብ 10 ዘለዋ ሕቶታት እየን። ትሪእወን ኣለኹም? What is this ዝብል ዘሎ ቴብል፣ በብናተን what is ዘሎ ኩለን ቴብል እንዳልኩም ትሰርሕወን ማለት እዩ። ሓራይ ዶ? ደሓር ካልኣይ መምርሒ ዘሎ ትሪእዎ ኣለኹም? ማች ወይ ከዓኒ ኣዛምድ እዩ። ትሪእዎ ዘለኹም? ስለዚ በዚ ስእሊ ኣሎ፣ በዚ ከዓኒ ጽሑፋት ኣሎ። ካብዚ ናብዚ ተስግርዎ ማለት እዩ። ሓራይ ዶ? ካብኡ ቀጺልና መምርሒ C ትብል ዘሎ write A from Z ትብል ዘሎ small letters ትብል ዘሎ ካብ A ክሳብ Z ዘለዉ ABCD ብንኣሽቱ ትጽሕፍዎም ወይ ከዓኒ small letters ትብል ዘሎ። ሓራይ ዶ? ስለዚ ንፉዓት፣ ንፉዓት። ስለዚ ሽምኩም ከዓ ኣይትረስዑ። ሓራይ ዶ? ስለዚ ርሑስ ፈተና ኣግበረልኩም ተምሃሮ። ሓራይ ዶ? ሓራይ። ሕራይ፣ መምህር መኮነን ከም ሓላፊ ቤት ትምህርቲ መኮነን ቲቺንግ ስኩል፣ ከም መምህርን ገለገለ ሕቶታት ክንሓተካ ኢና። ኣብ ቤት ትምህርትኹም ወይ ከዓ ኣብ ቤት ትምህርትኹም መኣስ ኢኹም ጀሚርኩሞ? ክንደይ ዓመት ገይሩ? ክንደይ ዝኸውን ተምሃሮን መምሃራንን ከ ኣለውኹም? ሕራይ ምሕሬ፣ ኣገዳሲ ሕቶ እዩ እዚ። ንሕና ኣብዚ ኣዲስ ኣበባ ኣብ ኣራብሳ ዝበሃለ ቦታ ኢና ዘለና። ኣብዚ ድማ ብዙሓት ኤርትራውያን ኣለዉ። ንሕና ድማ ከም መማህራን መጠን እንታይ ከነበርክት ኣለና ነዞም ኣሕዋትና ኤርትራውያን ኢልና ኢና ነቲ ትምህርቲ ጀሚርናዮ። እዚ ድማ ሕጂ ክሳብ ሕጂ ዓመትን ፈረቓን ጌርና ኣለና፣ ልዕሊ ዓመትን ፈረቓን ጌርና ኣለና። ስለዚ ክልተ መማህራን ድማ ኣለና። 80 ዝኾኑ ተምሃሮ ድማ ኣለውና። 48 ደቂ ተባዕትዮ፣ 32 ድማ ደቂ ኣንስትዮ ኣለውና። ሕራይ፣ መምህር መኮነን፣ ኣሰብ ኣቢለ ዝሓተካ ሕቶ ድማ እንታይ እንታይ ዓይነት ሳብጀክት ወይ ከዓ ንጥፈታት ኢኹም ተካይዱ? ንሕና እዚ ኣካዳሚ እዩ እዚ። ንሕና ሕጂ ንትምህሮም ቁፅሪ፣ እንግሊሽ፣ ትግርኛ ድማ ካብ KG ክሳብ ካልኣይ ክፍሊ ዘለዉ ክፅሕፉን ከንብቡን ከም ዘለዎም፣ ከምኡ ድማ ሕጂ ሶሻል ስታዲ ወይ ከዓ ማሕበራዊ ትምህርቲ ጀሚርና ኣለና ማለት እዩ። እዚ ድማ ሓንቲ ቤት ትምህርቲ ክትገብሮ ትኽእል ኩሉ ኣገባቡ ነጥብታቱ ምናልባሽ ጌርና ኢና ነካይዶ ዘለና ማለት እዩ። ሕራይ ጽቡቕ፣ ኣቶ መኮነን፣ ኣብ ስራሕኹም ብፍላይ እዚኦምሲ ኣጸጊሞምና ኣለዉ፣ ከምዚ እንተዝኾኑ ነይሮም ወይ ከዓ ዝበድሁኹም ነገራት ኣለዉ ዶ? እወ ኣሎ፣ ብድሆ ብዙሕ እዩ ዘሎ። ንኣብነት ንሕና ኣብዚ ነዞም ተምሃሮ እዚኣቶም ክንምህር ከለና ንሓደ ተምሃራይ 500 ብር ጥራሕ ኢና ነኽፍሎ። በዘን ኢና ሕጂ ንኩሉ ነገር ንሕና ንገብር ዘለና ማለት እዩ። ስለዚ ሓንቲ ቤት ትምህርቲ ከተማልኦ ትኽእል ከዓ ኩሉ ኢና ነማልእ ማለት እዩ። ኩሉ ሳሌዳታት ኣሎ፣ ከም ስርዓት ኩሉ ተፈላለ ኣሎ። ግን ንሕና ከም መማህራን መጠን ክንገብሮ ዘይንኽእል ነገራት ኣሎ። እዚ ድማ እንታይ እዩ? ዴስክ ናይ ተምሃሮ የብልና። ንሕና ክንገብሮ ይንኽእል ኢና በዚኦም ቁሩባት ገንዘብ። ንኣብነት ኣብ ናይ ግሊ ቤት ትምህርቲ እንተ ደኣ ከድካ ብዙሕ እዮም ዘኽፍልዎም፣ ካብ 2000 ንላዕሊ ብር እዮም ዘኽፍልዎም። ኣባና ግን ምትሕግጋዝ ስለ ዝደለየና ንነፍሲ ወከፍ ሰብ 500 ጥራሕ ነኽፍሎ ማለት እዩ ብር። ስለዚ በዚአን ድማ ነቲ ደሎ ንጥፈታት ተባሂሉ ዝመፀና ንገብር ማለት እዩ። ስለዚ እቲ ዴስክ ግን ንሕና ክንገብሮ ኣይንኽእልን ኢና። ስለዚ ኩሉ ኤርትራዊ ኣብ ደገ ዘሎ ኣብ ውሽጢ ዘሎ ብዓቕሙ እንተ ደኣ ሓጊዝና ኣብ ዝመጽእ ዘሎ ኣብ ዴስክ ኮይኖም ክጽሕፉ ተስፋ ንገብር። እዚኣ እታ ዝዓበየት። ስለዚ ኣካውንት ደሞ ናይ ንግድን ናይ ኣቢሲንያን ኣብዚ ታሕቲ ጌርናሎም ኣለና። ክትሓጋግዙና ተስፋ ንገብር። ሓራይ ጽቡቕ፣ ኣቶ መኮነን፣ ኤርትራዊ ብባህሩ ናይ ምትሕግጋዝ ባህርን ዘለዎ ንዝደኸመ ሓፍ ዘብልን ባህልን ልምድን ዘለዎ ሕብረተሰብ እዩ። ኣብ ዝመጽእ ርክብና ደሞ ናይዞም ተምሃሮ ኣብ ጣውላ ኮፍ ኢሎም ይህን ምሂን ንበሃለሉ ዝበለጸ ትዕወትሉን ብሉጻት ተምሃሮ ተፍልዩሉን ግዜ ክኾነልኩም ይምነየልካ። ኣቐንየለይ። ጽቡቕ ብጣዕሚ። ንሕና ንኤርትራውያን ሒዝና እንሻላ ኣብ ዝመጽእ ዘሎ ድማ ብሓደ ንርእዮ ንኸውን። ኣብ ካልኣይ ገምጋምና ምሕርየ ኤርትራውያን ሒዝና ድማ ንሕገዝ ንኸውን ተስፋ ንገብር። I hope። እሺ ጽቡቕ፣ ብሩኽ መዓልቲ። ኣቐንየለይ። ኣነ ክዛረባ ደልስ ካልኣይ ክፍሊ ራብዓይ ክፍሊ ከምዚ ዝፅሕፉ ከምዚ ደንብቡ ዋላ 10ይ ክፍሊ ኣይትረክብን እያ። ኣነ ገርመኒ እዩ። ሳልሳይ ግዜ መፅኦም ንቆልዑ እዚኦም ካልኣይ ክፍሊ ዝፅሕፍዎ ከምዚ ደንብዎ ይገርመካ እዩ። ሕጂ ከዓ ከምዚ መምህር ዝበሎ ን80 ሰብ ዘን ጣውላ ናይ ቤት ትምህርቲ ኣብ 30 ክትፅሕፎስ እቲ ኣይፅሕፉን ፅቡቅ ኣይመፅን። ን80 ሰብ ክንደይ ክኾና እየን እተን ጣውላ? ዓቕምኻ ኣውፂእኻስ ዋላ ሰራሕተኛ ኣብዚ ገለ ስርሖ ክገብሮ ትኽእል እዩ። ከም ዓቕሚ ሰብ እንተ ዝሕግዝ እተን ቆልዑ ኣብ ሰለፎም ክፅሕፉስ ስሩሕ ፅሑፍ ኣይፀሓፍን። ተተኻኢሉ ሰብ ከከም ዓቕሙ ገይሩ ንስኻ ከዓ ንዝኾነ ሰብ ሓቢርካ ክስራሕ ይከኣል እዩ፣ ክኽፈል ይከኣል እዩ። ቁሩብ እዩ፣ ንሓደ ሰብ ግን ጎዶ እዩ። ዓቕሙ እዩ ንዕኡ ክገብሮ። ነዚ ኣነ እዚኣ ኣድልየ ኣለኹ። ብጣዕሚ ኣመሃራኻ ካብዚ ኣነ ርእየ ይፈልጥ። ራብዓይ ክፍሊ፣ ሳልሳይ ክፍሊ፣ እንግሊሽ ከምዚ ብፍላይ ዝፅሕፍ ዘንብብ የለን። ስለዚ ፅቡቕ ርኢና። ብጣዕሚ ሪኢቶ፣ ሓሳብካ ምግላፅ ፅቡቕ እዩ። ንሕና ሓሲብና ሓሳብ ተኾይኑ ፅቡቕ ኣይኮነን። ብጣዕሚ ሕጉሳት ኢና። ስለዚ ሓቲ ከይዶም ብዘይ ቋንቋኦም ዋላ ኣብ ውሽጢ ገዛና ኮይና ኢና ንዛረብ ዘለና። ኣብኡ ዝመሃሩ እውን ኣለዉ። ክንደይ ከዓ ንርኢ ኣለና። ብጣዕሚ ሕጉሳት ኢና። ንስኻትኩም ከዓ ተቢዕኩም ከምዚ ገርኩም ተምህርዎም ዘለኹም ከዓ ሕጉሳት ኢና። ነዛ ጣውላ ዝበልካያ ግና ኣብዚኣ ከለና ክትስላዕ ኣለዋ። ዘዝከኣለና ሲ ተሰሊዓ ኣብዚኣስ ክትውዳእ ኣለዋ ብለማዓንቲ። የቐንየልና ተምሃሮ መምሃራንን የቐንየልና ክብሪ ይሃበልና። ሽምኩም ኒ ክፍልኩም እስከ ላልይዎ መጀመርያ። ኣነ ዓወት መብራህቱ እምበሃል ራብዓይ ክፍሊ። ዮሃንስ ፍቅረሰላም እምበሃል ራብዓይ ክፍሊ። ሓራይ ሕጂ ምስ ነብሶም ከላልዩና እዮም። ክንዚ ዕድመ ኣለኒ ክንዚ ሕይወት ኣለወኒ ኢሎም ከላልዩና እዮም። ሓራይ ብዓወት እስከ ንጀምር። ኣላልዮም ብእንግሊሽ ጌርካ። Good morning, my family. Good morning, Awet. Okay, I will introduce with myself. My name is Awet Muratom. I am 13 years old. I am in grade 4. I was born in Eritrea. I come from Eritrea. I live in Addis Ababa. I have two brothers and three sisters. In my family, I am the smallest from my family. Thanks more for listening to me. ሓራይ ዮሃንስ። Good morning, my family. Okay, I will introduce myself. My name is Yohannes Farasalam. I am 10 years old. I am in grade 4. I was born in Eritrea. I come from Eritrea in 2011. I live in Addis Ababa. I am the oldest in my family. I have four brothers and two sisters. Thanks more for listening to me. ሕጂ ኸዓ ክተሓታተቱ እዮም። እቲ ሓደ ክሓቶ እዩ፣ እቲ ሓደ ኸዓ ክምልሰሉ እዩ። Okay, continue. Okay, I will ask English. Okay. Can you speak in English? Yes, I can speak English. What is your name? My name is Awet Muratom. How old are you? I am 13 years old. What grade are you in? I am in grade 4. Can you write on the blackboard? Yes. Take the chalk from the box. Are you ready? Yes, I am ready. The right duster. ጽሕፈት ራእይ ሕጂ ሃይላይት ከሎ እቲ ስፔሊንግስ። The right chair. The right table. The right window. ሰናይት ብላክቦርድ። Open the door. Close the door. Come on. Okay, check me. የቐንየልና ተምሃሮ ራብዓይ ክፍሊ ዓወት ዮሃንስ፣ ከምኡ ድማ ዮሃንስ ፍረሰላም። ኮፍ በሉ።